ብኸበሮ እናመርሐ ብፍሉይ ስምዒት ዝደርፎም ዜማታት መንግስቲ ደርጊ ንኽዓብስዎ ብሳንሱር ኣጥፊኦምዎ እዮም። ሓደ ደራፊ ክሳብ ክንድዚ ሓያል ክኸውን ይኽእል? ዝገርም እዩ። መንግስቲ ኩሉ እቲ ዝቐዳሕካዮ ኣልበማት ብሓዊ ክቃጸል ምስ ኣዘዘ፣ እቲ ስራሕ ካብ ሙዚቃ ንላዕሊ ምንቅስቓስ ምዃኑ እዩ ዘርእየካ። ንባህላዊ ዜማ ትግርኛ ምስ ጃዝን ሶልን ብምውህሃድ ብሳንሱር ዘሰንበደ ሓደገኛ ጥበብ እዩ ፈጢሩ። ኣብ 41 ዓመቱ ብሃንደበታዊ ሓደጋ እኳ እንተተፈለየና፣ ዘለኣለማዊ ውርሻ ግን ገዲፍልና እዩ ሓሊፉ። ስርሓቱ ብብዝሒ ምስ ፍቕራዊ ህይወቱን ናጽነትን ዝተቓነወ፣ ንስርዓት ደርጊ ድቃስ ዝኸልአ ናይ ተኽለ ተስፋዝጊ ታሪኽ ከምዚ እዩ ዝጅምር። ተኽለ ተስፋዝጊ ኣብታ ጥንታዊትን ታሪኻዊትን ዝኾነት ቁሸት ዓዲ ሃዘጋ እዩ ተወሊዱ። ገና ንእሽተይ ቆልዓ እንከሎ ከም ኩሎም መሳቱ ጸወታ ጥራሕ ኣይኮነን ዝፈቱ ነይሩ። ንሱ ንዝኾነ ዝረኸቦ ነገር ከም መሳርሒ ሙዚቃ ይጥቀመሉ ነይሩ። እቲ ኣብ ውሽጡ ዝነበረ ናይ ሙዚቃ ሓዊ ድማ ካብታ ንእሽተይ ዓዲ እዩ ዝጀመረ። ኣብቲ ግዜ እቲ ኣብ ሃዘጋ መርዓ ወይ ዝኾነ በዓል ክህሉ ከሎ ተኽለ ካብቶም ቀዳሞት ተረከብቲ እዩ። እቶም ዓበይቲ ከበሮ ክወቕዑ ከለዉ ንሱ ድማ ብዓይኑ ኣትኪሉ ብምዕዛብ ብተመስጦ የስተንትን ነይሩ። ገና ዓቢ ሰብ ከይኮነ ድማ እቲ ናይ ስልቲ ክእለቱ ንኹሉ ሰብ ዘገርም እዩ ነይሩ። ብዙሓት ሰባት "እዚ ቆልዓ ሃዘጋ ጸቢባቶ ኣላ" እንዳበሉ ኣድናቖቶም ይገልጹ ነይሮም። ልክዕ ከምቶም ዝበዝሑ ኤርትራውያን ስነ ጥበበኛታት ተኽለ እውን ካብቲ እናሓለወ እዩ ድምጹ ዘቓነ ነይሩ። እቲ ኣብ በረኻታት ሃዘጋ ዘቃልሖ ዝነበረ ድምጺ ጸኒሑ መላእ ቀርኒ ኣፍሪቃ ክቃልሕ ምዃኑ ግምት ትበሃል ኣይነበሮን። ተኽለ ድሕሪ ቁሩብ ግዜ ናብታ ከተማ ፍቕሪ ዝኾነት ኣስመራ ከይዱ። ኣብኡ እንከሎ ድምጹ ጥራይ ዘይኮነስ ልቡ እውን ዝተሰርቀሉ እዋን እዩ ነይሩ። ተኽለ ብ60ታት ኣብ ኣስመራ ኣብ ዝነበረሉ ግዜ ኣስመራ ብሙዚቃ ኣዝያ ትናወጽ ነበረት። ምኽንያቱ ኣስመራ ኣብቲ ግዜ እቲ ማእከል ዘመናዊ ሙዚቃ ምብራቕ ኣፍሪቃ ስለ ዝነበረት። ነቲ ካብ ኢጣልያውያን ዝተረፈ ናይ ኦፔራ ዜማ ምስቲ ባህላዊ ናይ ቅኒት እናተዓረቐ እዩ ዓብዩ። ተኽለ ኣብቶም ውሩያት ሆቴላትን ክለባትን ከም ሓማሴን ሆቴል ከበሮ እናሃረመ ይደርፍ ነይሩ እዩ። ንፍቕሪ ጓል ሄዋንሲ ተኽለ ጥራይ ይግለጻ ብእውነት። ከምቲ ንሱ ንዛ ሃብታ ዘፍቀራ ከምኡ ዘፍቅረና ሰብኣይ እንተዝመጽእ ካባይ ጀሚሩ ዓይንና ንሓስብን ኣይመስለንን። ሓቀይ እንድየ ጽቡቓት? ታሪኽ ፍቕራዊ ህይወት ተኽለ ተስፋዝጊ ካብቲ ንቡር ዝተፈለየን ብምስጢር ዝተመልአን እዩ ነይሩ። ተኽለ ሓደ እዋን ኣብ መድረኽ ናይ መርዓ እንዳደረፈ ከሎ እዩ ነታ እቶም ዝበዝሑ ደርፍታቱ ብዛዕባኣ ዝወፈየላን ዝገለጸላን ናይ ልቢ ኣፍቃሪቱን በዓልቲ ቤቱን ዝረኸባ። ተኽለ ኣብ መድረኽ ክደርፍ እንከሎ ኣዝዩ ስሙይን ማራኽን መንእሰይ ስለ ዝነበረ፣ በዓልቲ ቤቱ ሓንቲ ካብተን ነቲ ጥበቡ ዘድንቓ ተዓዘብቲ ምንባራ እዩ ዝዝንተወላ። እቲ ናይ መጀመርታ ቆላሕታ ፍቕሮም ኣብቲ ናይ ኣስመራ ወርቃዊ ናይ ሙዚቃ እዋን እዩ ፈሊሙ። ኩሎም ድርሰታት ተኽለ ተስፋዝጊ ኣብ ዓንኬል ዝሃፍታ፣ ማለት ኣፍቃሪቱን ጽቡቕ ፍቕሮምን ዝተማእከለ እዩ ነይሩ። ዝበዝሓ ካብተን ደርፍታቱ ድማ ምስ ህሉው ዝነበረ ውልቃዊ ህይወቱ ዝተኣሳሰራ እየን ነይረን። ንዘጋጥሞ ዝነበረ ኩነታት ኣብ ዜምኡን ግጥሙን ኣንጸባሪቕዎ እዩ። ሓደ እዋን ተኽለ እንዳደረፈ ከሎ ኣብ መድረኽ ዝሃፍታ ደብዳበ ሂባቶ። ክሳብ ንኣዲስ ኣበባ ዝኸይድ ድማ እዛ ደብዳበ ምስ ክልቲኦም ነይራ። ኣብቲ ሽዑ ግዜ ምስጢራዊት ደብዳበ ኣብ ሰታሪት ዝተሓትመት ኢሉ ዝደረፈላ መንቀሊ ሓሳባ ድማ ንሳ እያ ነይራ። በታ ደብዳበ እቲኣ እዩ ድማ ናይ ዝሃብታ ፍቕሪ ዝጀመረ። ዋላ ኣጀማምርኡ ምሽ ደስ ክብለካ። ንመጀመርታ ግዜ ኣብ ባሕሪ ፍቕሪ ዝጠሓሉላ ኣጋጣሚ ድማ በዛ ምስጢራዊት ደብዳበ እያ ነይራ። ኣዝዩ ዘቕንእ ፍቕራዊ ጅማሬ እዩ። ኣብ መንጎኦም ዝነበረ ፍቕሪ ብስድራ ቤት ወገን ዝሃብታ ተቐባልነት ስለ ዘይነበሮ፣ ዘጓንፎም ዝነበረ ጸገማት እውን በዛ ምስ ታሪኽ ብዙሕ ኤርትራውያን ምትእስሳር ዘለዋ ጭንቂ ናይ ክልቴና እትብል ደርፊ ብዘገርም ቃላት እዩ ገሊጽዎ። ካብ ናይ ፍቕሪ ግዜኦም ግን ሓደ እዋን እዩ ተኽለ ምስ ኣፍቃሪቱ ዝሃፍታ ከምኡውን ፈታዊኡ ኣቶ ተስፋሚካኤል ነጋሽ ምስ ካልኣይቱ ብምዃን፣ ኣፍቃሪቱ ንተኽለ ህንዲ ፊልም ኣዝያ ትፈቱ ስለ ዝነበረት ናብ ሲኔማ ኣስመራ ብምኻድ ፍቕሮም ኣስተማቐሩ። ምስ ወድኡ ድማ ኣቶ ተስፋሚካኤል ንኻልኣይቱ ኣብጺሑ፣ ተኽለ እውን ንዝሃፍታ ኣብጺሑ፣ ኣብታ ናይ ኩሉ ግዜ መራኸቢኦም ባር ፒኮሎ ተራኸቡ እሞ፣ ኣብኡ ድሕሪ ምርኻቦም ኣዝዩ ዘሰንብድ ነገር ተፈጢሩ። ኣፍቃሪት ተኽለ ተስፋዝጊ ዝሃፍታ ኣብ ደገ ክሳብ ሰዓት 8 ስለ ዘምሰየት፣ እወ ኣብቲ ግዜ እቲ ግን ክገርም፣ ካብ ገዝኡ ሰጒጋ ናብታ ዘለዋ ቦታ መጸቶ። ብድሕሪኡ ዓቕሎም ጸቢብዎም፣ እንታይ ንግበር ብምባል ብጣዕሚ ተጨኒቖም። ደሓር ግን ኣብ ሓስሓስ ሓፍታ ስለ ዝነበረት ናብኡ ነብጽሓያ ይብሉ እሞ፣ ኣብቲ ሽዑ ግዜ እኹል ኣታዊ ከማን ኣይነበሮምን። ግን ካብታ ዝነበረት ኩነታት ትኸፍእ ስለ ዘየላ ብላምብሬታ፣ ኣብቲ ሽዑ እዋን ላምብሬታ እየን ነይረን፣ ናብ ሓዝሓዝ ኣብጺሖማ። ንሶም ግን መምለሲ ገንዘብ ስለ ዘይነበሮም ንዝሃብታ ኣብጺሖም ብእግሮም ሰለይ እንዳበሉ ተመሊሶም። ብድሕሪኡ ኣብታ ሕጂ ጃልያ ተባሂላ ትጽዋዕ ዘላ ቦታ ምስ በጽሑ፣ ተኽለ ንተስፋሚካኤል "ሓንሳብ ሓንሳብ ግጥሚ መጺኣትለይ ኣላ ድንን በለለይ" ምስ በሎ፣ ዓርኩ እምበሃር ተኽለ ስለ ዝፈልጥ ኣይተማትአን። ደነነ እሞ ተኽለ እውን ነዛ ስምዒት ናይ ውሽጡ ዝገለጸት "ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና እትብል ግጥሚ በዛ ቅጽበታዊት ህሞት ጽሒፍዋ። ኣብ ሕቖ ዓርኩ። ሕሰብዎ እሞ። ብድሕሪ እዚ ኣዲኣ ነፍቃሪት ተኽለ ጓለይ ምስ ተኽለ ክትቅጽል ብፍጹም ስለ ዘይደሊ ናብ ሓፍታ ኣብ ዓሰብ ዘላ ክሰዳ እየ ብምባል እዚ ከቢድ ውሳነ ኣብ ልዕሊ ጓላን ኣብ ልዕሊ ተኽለን ተኣዊጁ። ተኽለ ነዚ ምስ ሰምዐ ኣዝዩ ጊሁ። እዚ ስምዒት እዚ ድማ ነታ ሃንደበት መገሻ ፍሉይ ዘይብሉ ግዜ፣ እዚ ምስ ሰማዕኹ ፈጺመ እየ ደንዚዘ እትብል ደርፊ ድሕሪ ዓሰብ ምኻዳ ዝሃፍታ ነቲ ዝነበሮ ናይ ናፍቖትን ጽምዋን ስምዒት ንምግላጽ እዩ ሰሪሕዋ። ንበይነይ፣ ኣነ ንበይነይ፣ ፍቕረይ በሉለይ፣ ፍቕረይ ስኢነያ እነኹ ንበይነይ። በዛ ደርፊ ኣዝያ ሕምምቲ መሓዛ ኣላትኒ። ንስኹም ከ እንተለኩም ኮይኑ እዛ ቪድዮ ሼር በሉሎም ኢኹም። ትሕዝቶ ናይዛ ደርፊ ናፍቖት ጥራሕ ኣይኮነን ገሊጹ። መገሻኺ ሃንደበት ኮይንኒ፣ ብዘይ ምፍላጠይ ብዙሕ ወጺዐኒ እነኹ ንበይነይ። ክሳብ ትመጺ ኣይክጽመምን እየ፣ ሓንቲ መጻንሒት ክሕዝ ኣፍቅድለይ ኣይክእሎን እየ ብምባል እውን መልእኽቱ ሰዲዱ እዩ። ከምዚ ዓይነት ፍቕሩ፣ ናፍቖቱ፣ ጽምኡ፣ ጭንቁ ብጥበብ ዝገልጽ ኣፍቃሪ ይሃበክንን ይሃበናን እዩ። ኣሜን በላ። ናፍቖትን ሻቕሎትን ምኽኣል ዝሰኣነቶ ዝሃብታ ኣብ ዓሰብ 3 ወርሒ ጥራይ ተቐሚጣ። ከመይ ገይራ ክትክእሎ ንተኽለ ዝመስል ኣፍቃሪ ገዲፋ? ናብ ኣስመራ ምስ ተመልሰት ተኽለ ማራ ሩፍታ ተሰሚዕዎ። ድሕሪ እዚ ጓልኩም ሃቡና ንምባል ስድርኡ ሒዙ ናብ ስድራ ቤት ዝሃብታ ኣምርሐ። እንተኾነ ግን ስድራ ቤት እንዳ ጓል ደራፋይ ብምዃኑ በዓል ዋጣ ሓሜን እዩ ኢሎም ነጺጎሞ። ተኽለ ግን ነዚ ኩሉ ስምዒታቱ ንውሽጡ ቀቢሩ ብደርፊ ክገልጾ እዩ መሪጹ ሕጂ እውን። ብስእነተይ ድዩ ዘይሰብ ተወሪለይ፣ ክሳብ ግዜ ሞተይ ገና እዩ ዕድለይ፣ ገና እዩ ዕድለይ እንዳበለ መልእኽቲ ንብዙሓት ኤርትራውያን ኣሕዋትና ብዝውክል ደርፊ ኣሕሊፉ እዩ። ይመስለኒ ነይሩ ፍቕርና ሃብቲ ክልቴና፣ ዘይፈልጦ መጺኒ ዝፈላሊ ንዓና። እዞም ክልተ ጽኑዓት ፍቑራት ግን ኪኖ ፍቕሮም ዝሃነጽዎ መጻእን ራእን ክልቲኦም ስለ ዝነበረ፣ ድሕሪ ክንደይ ውረድ ደይብ ስድራ ቤት ዝሃብታ ንፍቕሮም ተቐበልዎ። ጽምብል መርዓ ተኻይዱ። እዚ ነቲ ፍቕራዊ ኩነታቶምን ዝነበሮም ሓርጎጽጎጽን ብዜማ ዘሰኒ ዝነበረ ተኽለ፣ ነዚ ናይ ሓጎስ ፌስታ እውን ከምዚ ብምባል ኣብ ልቢ ኤርትራዊ ዓቢ ቦታ ዘለዋ ስራሕ ሰሪሑ እዩ። ከም ድላየይ፣ ኣነ ከም ድላየይ፣ ካብታ ዝፈትዋስ መን ይኸልካልየይ? ከም ድላየይ። ነቲ ኣዝዩ ዘፍቅራ በዓልቲ ቤቱ ድማ፣ የቐኔለይ ፍቕረይ፣ ረኺበ ትምኒተይ፣ ንሱ እዩ ነይሩ ካባኺ ትጽቢተይ እናበለ ኣመስጊንዋ እዩ። እዘን ደርፍታት ንሓቀኛ ህይወቱ ዝገልጻ እየን። ጥበብ ተኽለ ግን በዚ እውን ዝተሓጽረ ኣይነበረን። ካልኦት ዘይሃስስ ጣዕምን ላዛን ዘለወን ብርክት ዝበላ ደርፍታት እውን ኣበርኪቱ እዩ። ኣብ መጀመርታ 1970ታት ካብ ኣስመራ ናብ ኣዲስ ኣበባ ብምኻድ ምስ ሮሃ ባንድ፣ ማለት መብዛሕትኦም ኤርትራውያን ከም በዓል ሰላም ስዩም፣ መልኣከ ገብሩ፣ ፍቓደ፣ ማሕሙድ ኣማን ወዲ ኣማን ዝነበርዋ ኣዝያ ብሪቱ ባንድ ብምጽንባር፣ ኮኾበይ ኮኾብኪ፣ ፍቕረይ ተለመኒ፣ ንብዓት ተመጊበ ዝብላን ካልኦትን ፍቱዋት ደርፍታት ኣፍርዩ እዩ። ተኽለ ኣብ ኣዲስ ኣበባ ኣብ ዝነበረሉ እዋን ስድራ ቤቱ ብሰላም ዝነብሩሉ ግዜ ኣዝዩ ውሑድ እዩ ነይሩ። ብሰንኪ እቲ ንናጽነት ኤርትራ ዝነበሮ ደገፍ፣ ሃገራውያን ደርፍታት፣ ኤርትራዊ መንነቱ፣ ቤቱ ኩሉ ግዜ ብስለያ ስርዓት ደርግ ትሕሎ ነይራ እያ። በዓልቲ ቤቱ ደቃ ሓቒፋ፣ "ኣቦኹም ሎም ምሸት ካብ ስራሕ ክመጽእ ዶ ይኸውን?" ኢላ እንዳተጨነቐት እያ ተሕልፎ ነይራ። ምኽንያቱ ተኽለ ተስፋዝጊ ኣርባዕተ እዩ ፊደላ ትብል ናይ ግርማይ ሰለሙን ደርፊ ምስ ደረፈ፣ ናይ ከተማ ዕዩር ክኸውን ተፈሪዱ ነይሩ። ዓርኩን ፈታዊኡን ኣቶ ተስፋሚካኤል ድማ ክወሓሶ ኢሉ ምስ ከደ፣ እቶም መርመርቲ "ንምንታይ እዩ ኣርባዕተ ፊደላ ኢሉ ደሪፉ?" ኢሎም ምስ ሓተትዎ፣ "ስም በዓልቲ ቤቱ እዩ" ኢሉ ብድፍረት መሊሱሎም። "መን ድዩ ስማ በዓልቲ ቤቱ?" ምስ በልዎ እውን፣ "ዝሃፍታ" ብምባል ብዋሕስ ዓርኩ ኣውፂእዎ ነይሩ እዩ። እቲ ሓቂ ግን ተኽለ ነታ ናፍቖታ ዘለዎ ኣርባዕተ ፊደል እትውንን ዓዱ እዩ ደሪፍላ። ተባዕን ጅግናን ስነ ጥበባዊ ተኽለ ተስፋዝጊ። መንግስቲ ደርግ ነቶም ኣብ ኣምሃ ሪከርድስ ዝተቐረጹ ዓበይቲ ኣልበማቱ ክድምስሶም እንከሎ፣ ንተኽለ ጥራይ ዘይኮነ ንመነባብሮ ስድራ ቤቱ እውን ጎዲእዎ እዩ። እቲ ካብ ስራሓቱ ክረኽቦ ዝነበሮ እቶቱ ስለ ዝተዓገተ፣ እታ ስድራ ቤት ዓቢ ቁጠባዊ ጸገም ኣጋጢምዋ እዩ። ተኽለ ግን "ጥሜት ይሕሸኒ እምበር ንመንነተይ ኣይሸይጥን እየ" ብዝብል ዓቢ ጽንዓት ምስ ስድራ ቤቱ ኮይኑ ተቓሊሱ እዩ። ደርፍታት ተኽለ ኣስተንተንትን ሰንሰለታውያንን ብምዃኖም፣ ነቲ ኣብቲ እዋን ዝነበረ ኣረኣእያን ጾታዊ ፍቕርን ዘጉልሕ እዩ ዝነበረ። ተኽለ ካብ ሙዚቃዊ ስራሓቱ ብዘይሰንፍ፣ ውልቃዊ ህይወቱ ኣዝዩ ብዘገርም መንገዲ እዩ ዝመርሕ ነይሩ። እዚ ብኣዝዩ ትሑትን ሰላማውን ባህሪኡ ዝፍለጥ ዝነበረ ስነ ጥበበኛ፣ ካብ ኩሉ ወልፍታት ነጻ፣ ነቶም ውሑዳት ኣዕሩኽቱን ቤተሰቡን ኣዝዩ ዘኽብርን ወትሩ ካብ ገጹ ፍሽኽታ ደይፍለዮን እዩ ነይሩ። ብፍላይ ድማ ንስርሑ ኣዝዩ ልዑል ክብሪ ዘለዎ ምስ ስነ ጥበብ ብምሉእ ነፍሱ ተዋሃሂዱ ዝቐርብ ዝነበረ ተኽለ፣ በቶም ኣብቲ እዋን ዝነበሩ ሙዚቀኛታትን ስነ ጥበባውያንን ኣዝዩ ዝተኸበረ እዩ ነይሩ። ብሓጺሩ ተኽለስ ጥበቡ ኣብ ኣእምሮ ህዝቢ፣ ባህሪኡ ኸኣ ኣብ ልቢ ህዝቢ ዝሓደረ ስነ ጥበበኛ እዩ። ተኽለ ካብቲ ኣዝዩ ዘፍቅራ ምቅርቲ ኣፍቃሪቱ ድሒራ ድማ በዓልቲ ቤቱ ዝኾነት ዝሃፍታ፣ ድሕሪ መርዕኡ ማክዳን ኣይዳን ዝበሃላ ደቁ ሓዊስካ ሰለስተ ቆልዑት ይወሊዱ። ክቡር ስነ ጥበበኛ ተኽለ ተስፋዝጊ ኣብ ዝለዓለ ጥርዚ ዝናኡን ስነ ጥበባዊ ብቕዓቱን ኣብ ዝነበረሉ እዋን፣ ሓደ ዘይተሓስበ ኣዝዩ ዘሰንብድ ሓደጋ መኪና ገጠሞ። ኣብ ኣዲስ ኣበባ ጦር ሃይሎች ዝበሃል ሕክምና፣ ኣብ ፊቱ ናይ ክፍለ ሰራዊት ኢትዮጵያ ዝኾነት ኦራል ዝዓይነታ ዓባይ መኪና ኣብታ ልክዕ መጥወይ ኣንጎሎ ተዓሺጋ ብምንባራ እዩ ድማ እዚ ከቢድ ህይወት ሰብ ዝቐዘፈ ሓደጋ ዝሰዓበ። ተኽለ ምስ ኣዕሩኽቱ ኣብ ናይ መርዓ ስራሕ ድሕሪ ምምሳዮም፣ ንሱ ቁሩብ ይድንጉ እሞ፣ ፍርቂ ለይቲ ቅድሚ ምእኻሉ፣ ኣብቲ ግዜ እቲ ናይ ሰዓት እገዳ ስለ ዝነበረ፣ ናብ ገዝኡ ንምብጻሕ በታ ፊያት ዝዓይነታ መኪና ብናህሪ እናተጓዕዘ እንከሎ፣ እቶም ቅድሚኡ ዝሓለፉ መሳርሕቱ ነታ መኪና እናተዓዘቡ፣ "እዋይ፣ እዛ መኪና እዚኣ እንተዘይተኣልያ ሓደጋ ክትስዕብ እንድያ" ኢሎም ምስ ሓለፉ፣ ተኽለ ድማ ኣበይ ከም ዘላን ንምንታይ ከም ዝተቐመጠትን ዘይፈለጣ መኪና ምስቲ ዝነበሮ ናህሪ ምስኣ ብምግጫው ህይወቱ ብኣዝዩ ዘሕዝን መንገዲ ብ1987 ሓሊፉ። ኣብቲ እዋን እቲ ተኽለ ወዲ 41 ዓመት ጥራይ ነይሩ። እዚ ኣዝዩ ዘሰንብድ ዜና ምስ ተሰምዐ፣ ኣብ መላእ ኢትዮጵያን ኤርትራን ዝነበሩ ኣፍቀርቲ ስነ ጥበብ ዓቢ ሃንደበታዊ ሓዘን እዩ ወሪድዎም። እቲ ዘይጠፍእ ሽምዓ መሳርሕቱ ብዛዕባኡ ብዙሕ እንድዮም ኢሎም፣ ገለ ካብኡ ግን ወላ እኳ ዝንኡ ሰማይ እንተዓረገ፣ ምስ ዝኾነ ሰብ ብማዕረ ዝዛረብን ንመንእሰያት ሙዚቀኛታት ዘተባብዕን ሰብ ከም ዝነበረ እዮም ዝምስክሩ። ኣብ ስነ ጥበብ ኤርትራ ብዙሓት ስነ ጥበባውያን ብዛዕባ ፍቕሪ ደሪፎም እንድዮም። ከም ተኽለ ገይሩ ንፍቕሪ ናይ በይኑ ዓለም ከም ዝውንን ዝገለጸ ሰብ ግን ክሳብ ሕጂ ኣይተራእየን። ነፍስሄር ፍቱው ስነ ጥበባዊ ተኽለ ተስፋዝጊ ማለት ንዓና ጥበብ ጥራይ ኣይኮነን። ንሱ ጽንዓት እዩ፣ ንሱ ፍቕሪ እዩ፣ ንሱ መንነት እዩ። ታሪኹ ክንዝክር እንከለና ነቲ ዘሕለፎ መከራ ጥራይ ዘይኮነስ ነቲ ዝገደፈልና ወርቃዊ ጥበብ ኢና ንዝክር። ፍቱዋት ሰማዕትና፣ ታሪኽ እቲ ዘይርሳዕ ድምጻዊ ተኽለ ተስፋዝጊ እምበኣር ነዚ ይመስል ነይሩ። ካብ ደርፍታቱ ማራ ትፈትውዋ ደርፊ ኣየነይቲ እያ? ከም ድላየይ፣ ሳባ ሳቢና ዶስ ዋላስ ፍቕረይ ተለመኒ? መልስኹም ኣብ ኮመንት ግደፉለይ። ኣብ ቀጻሊ ትሕዝቶና ናይ መን ክነቕርበልኩም ከም እትደልዩ እውን ከለኹም ኣብ ኮመንት ግደፉልና ኢኹም። ሼር፣ ላይክ፣ ኮመንት፣ ሰብስክራይብ ኣይንሕመቕ። See you!